ماشي. الجرا بحث خمينا نقبر مسلكم سمع لي بتقرينيا طرينا ندبلنا ينخيد إن بتقرينيا خنبلو خلنا خا أه... هذا يقبلوا مو إلنا مسود أنا يلك خمسة نايزر فقنية تم مسترفكم كاتقبلوا مالتي قلت دي وين ماشي بل من يزقبلنا أمر أربعة هنجمر تا مصحف لا تكون يوم سوا PDF حدا زلنا تقبل صدقنا سردلنا برامي تفضل يعني ماشي سئلكم سدد لم تمزي بلهم كا يبل كان دي مصحف يحس كان دي خا ماني مصحف لسانه مسير أنا هوني ولا سئلكم هاي بركون سئلكم سدد لم بلو تمزلكم ماشي نجمر بلو بروح مجماري كبر لنا ربحتا خا أخاتاتلكم تمهار زي أول إيش إمارة فلت يا أمر يفلت يا إمر نخفلت يا إمر يفلت إمركا فلت كان تأمر تفلت فائمر نخفلت آئمر فلت آئمرو فلتو يأمرو يفلتو يا إمرو نخفلتو يا إمرو يفلتو آئمركمو فلتكم تأمرو تفلتو تأمرو نخفلتو آئمرو فلتو آئمرت فريتا تأمر فلتت تفلت تائمر نختفلت تائمر تفلت آئمركي فلتكي تأمري تفلتي تائمري نختفلتي آئمري فلتي آئمرا فلتا يا أمرا يفلتا يا إمرا نخفلتا يا إمرا يفلتا أئمركن فلتكن تأمرا تفلتا تأمرا نختفلتا أأمرا فلتا أأمركو فلتكو أأمر يفلت أفلت أفلت أأمر نخفلت أأمر يفلت أفلت يفلت وين وأتي أفلت إيش أأمرنا فلتنا نأمر نفلت نائمر نخنفلت نائمر نفلت أوكي هجيب حبركم إنكم يا لك خمس أغنية تقبلوا دقوم مالت عصرت مرحانين اللي نازل لنا كأزون تبغين أنتي أنت أو جزء تبرين جزء تبرين هذا يقول مالك هذا جزء كلهم أرى كلهم بحدا كلهم بحدا اوكي باي مره مالتي هو زين حجز بالنا تقبلكم لك خمس زرافة مالتي عمارة ثلاثة يا عم يفلت يا عمر نفلت يا عمر يفلت مركب عمر يفلت عمر يفلت عمر يفلت يا عمرو فلتوا يا عمرو عمرو فلتوا عمرو فلتوا يعمروا مركموا مركموا فلتوا عمروا عمروا فلت عمروا عمروا مرت مرت عمر فلت عمر تعمرتي فلتكي تعمرتي
أعمري نخفلتي أعمري نخفلتي أعمري فلتي أعمرا فلتا فلتا أعمرا يعمرا فلتا يعمرا نفلتا يعمرا نفلتا أعمركن فلتكن أعمرا نفلتا عمركن أعمرا فلتا مركن فلتا أعمركو عمرة فلتكو تفلتا أعمر نفلت فلتا أعمر عمركو نفلت فلتكو أعمر نفلت أعمرنا فلتنا نعمر فلت نعمر نعمر نفلت نعمر نفلت عمر نايمر نايمر هو صبق جيركم حزو حدرة صبق جيركم ملس بلس ها خم بحدش تدقمه مالتي بينها كدقمه خلها أسهم تمر هو بقى بجزم بتقول مالتي እሺ أأمر فلت يأمر يفلت يقرأ نبينه أأمر فلت يأمر يفلت يأمر نخفلت يأمر يفلت أأمرك تفلت تأمر أيمرك مسبلك فلتك أأمرك فلتك تأمر تفلت تأمر نخفلت تأمر فلت أأمر فلتو يأمر يفلتو يأمر نخفلتو يأمر يفلتو أأمركم فلتكم تأمر تفلتو تأمر نخفلتو أأمر فلتو أأمرت فلتات تأمر تفلت تأمر نخفلت تأمر تفلت شي أيمركي فلتكي تأمري تفلتي تأمري نختفلتي أيمري فلتي أيمركن فلتكن تأمرا تفلتا تأمرا نختفلتا تأمرا أمرا فلتا أيمرا فلتا يأمرا يفلتا يأمرا نختفلتا يأمرا يفلتا أي تغير مسرع يتغيرها هجا أنت نقدينك أو تنكا أسعبك الله እሺ أأمركو فلتكو أأمر أفلت أأمر نخفلت أأمر أفلت أأمرنا فلتنا نأمر نفلت نأمر نفلت من هنا اللغة أأمرنا فلتنا نأمر نفلت نأمر نخفلت نأمر نفلت እሺ ካብኡ ያው ቀፂልና ኸ 10 መራሕያን ውእቱን 10 መራሕያን ክፈልጥ እንከለኹ ንብል ማለት እዩ ውእቱ ብእሲ ኣእመሮ ኣእመራሁ ለውእቱ ብእሲ أبينا تلكم الميتات كستان ሕጂ 10 መራሕያን ቶም መራሕያን ዶ ንበይነ ብንፅል ኢልናዮ ሕጂ ንሳቶም እንዳፈለጡ 80 ኢና ክነርብሕ ማለት እዩ ውእቱስ ን10ቲኦም መራሕያን ክፈልጦም እንከሎ እሺ ውእቱ ብእሲ ኣእመሮ ኣእመራሁ ለውእቱ ብእሲ እቲ ሰብኣይ ነቲ ሰብኣይ ፈለጦል يأمر يأمره يفلطو يأمر يأمره نخفلطو يأمر يأمره يفلطو أنت بأسي أئمرك لك وأت بأسي أنت سبعي እቲ ሰብኣይ ንዓኻ ፈለጠካ يأمرك يأمراك يፈልጠካ يأمرك يأمراك ንኽፈልጠካ يأمرك يأمراك يفلطካ ايش وأت بأسي أئمرهم وأئمرهم لو أتم ودو እቲ ሰብኣይ ነቶም ሰብኡት ፈለጦም يأمرهم ويأمرهم يፈልጦም يأمرهم ويأمرهم ንኽፈልጦም يأمرهم ويأمرهم يفلطهم ايش أنتم ودو أئمركم وأئمراكم لكم وأت بأسي
أنتم سبؤت تسابعين أخون فلتكم يأمركم يأمراكم يفلتكم يأمركم يأمراكم نغفلتكم يأمركم يأمراكم يفلتكم ውእቱ ብእሲ ኣይመራሃ ለይእቲ ብእሲት እትሰብኣይ ነታ ሰበይቲ ይፈለጣ የአምራሃ ይፈልጣ የእምራሃ ይፈልጣ ንኽፈልጣ የእምራሃ ይፍለጣ አንቲ ብእሲት አእመራኪ ለኪ ውእቱ ብእሲ ኣንቲ ሰበይቲ እቲ ሰብኣይን ኣኺ ይፈለጠኪ የአምራኪ ይፈልጠኪ የእምራኪ ንኽፈልጠኪ የእምራኪ ይፍለጥኪ ውእቱ ብእሲ ኣእምራሆን ለውእቶን ኣይኑስ እቲ ሰብኣይ ነተን ኣንስቲ ፈለጠን የአምራሆን ይፈልጠን የእምራሆን ንኽፈልጠን የእምራሆን ይፍለጠን አንትን ኣእኑስ ኣእመረክን ለክን ውእቱ ብእሲ ኣእመራክን ለክን ውእቱ ብእሲ ኣንትን ኣንስቲ እቲ ሰብኣይን ኣኽን ፈለጠክን የአምራክን ይፈልጠክን የእምራክን ንኽፈልጠክን የእምርክን ዘይኮነስ የእምርክን ተጣይኹም ትገብርዋ እዚኣ የእምራክን ይፍለጥክን ቀፂሉ መኒ ቦትናን እሺ ውእቱ ብእሲ ኣይመራን ሊተለ ብእሲ እቲ ሰብኣይ ንኣይ ከመይሩስ እቲ ሰብኣይ ንኣይ ንሰብኣይ ፈለጠኒ የአምራኒ ይፈልጠኒ የአምራኒ ዲ እሺ የእምራኒ ንኽፈልጠኒ የእምራኒ ይፍለጠኒ ውእቱ ብእሲ ኣእመራነ ለነ ለእደው እቲ ሰብኣይ ንኣና ንሰውት ፈለጠኒ የአምራነ ይፈልጠና የእምራነ ንኽፈልጠና የእምራነ ይፍለጠና እሺ ተቀበሉ በሉ ኩልህና ምሾ ውእቱ ብእሲ ኣእምሮ ኩልኩም ውእቱ ብእሲ ኩልኩም ብሓደ ኣእምሮ ለውእቱ ብእሲ يأمره يفلطه يأمره أنت
يأمرك يأمرك نخفلك يأمرك يأمرك أمرهون لو بسي يأمرون أمرهون لوتون أنوس تبعينة أنستي فلتن يأمرون يأمرهون يأمرون يأمرهون نخفلتن يأمرون يأمرهون أنتن أنوس أمركن أمركن لكن وتو بسي أنتن أنستي تسوين نعان فلتكن እሺ ልኩሞ ዘሊእኩሞ መልስ እዝራ ፍጥነት እንዳወሰካ ማለት እሺ ንስኹ መልሶ ከለካ ያወስኹም ምሓስ እሺ ውእቱ ብእሲ ኣእምሮ ኣእምራሁ ለውእቱ ብእሲ እቲ ሰብኣይ ነቲ ሰብኣይ ፈለጦ የኣእምሮ የኣምራሁ ይፈልጦ የኣእምሮ የኣምራሁ ንክፈልጦ የኣእምሮ የኣምራሁ ይፍለጦ ኣይ መልስ ሓደ ይትገብራ ዝተውዕል ኣቢልካ ብል ውእቱ ብእሲ ኢልካ ጀምር ውእቱ ብእሲ ኣእምሮ ኣእምራሁ ለውእቱ ብእሲ እቲ ሰብኣይ ነቲ ሰብኣይ ፈለጦ የኣምሮ የኣምራሁ ይፈልጦ የኣምሮ የኣምራሁ ንክፈልጦ ወላ ክራይ ጠኹም ነው ናቅሽ ኢሎምሽ هو ጽቡቅ ኢኻ ዘለካ ከም ቆፅዕ የኣምሮ የኣምራሁ ይፍለጦ አንተ ብእሲ ኣይመራከ ለከ ውእቱ ብእሲ አንታ ሰብኣይ እቲ ሰብኣይ ንዓኻ ፈለጠካ የኣምራከ ይፈልጠካ የኣምርከ የኣምራከ ንኽፈልጠካ የኣምርከ የኣምራከ ይፈልጠካ ይፍለጥካ ትእዛዝ ውእቱ ብእሲ ኣእመሮሙ ኣእመራሆሙ ለውእቶሙ እደው እቲ ሰብኣይ ነቶም ሰብኡት ፈለጦም የኣምሮሙ የኣምራሆሙ ይፈልጦም የኣይምሮሙ የኣይምራሆሙ ንኽፈልጦም የኣይምሮሙ የኣይምራሆሙ ይፍለጦም አንቱም እደው ኣይመረኩሙ ኣይመራኩሙ ለኩሙ ውእቱ ብእሲ ኣቱም ሰብኡት እቲ ሰብኣይ ንዓኹም ፈለጠኩም የኣምረኩሙ የኣይምራኩሙ ይፈልጠኩም የኣይምርኩሙ የኣምራኩሙ ንኽፈልጠኩም የኣይምርኩሙ የኣይምራኩሙ ይፍለጥኩም ውእቱ ብእሲ ኣይመራሃ ለይእቲ ብእሲ እቲ ሰብኣይ ነታ ሰበይቲ ፈለጣ የኣምራሃ ወደቀረሽ ዜታ የኣምራሃ ይፈልጣ የኣምራሃ ንኽፈልጣ ኣደለ የእምራሃ የእምራሃ ንኽፈልጣ የእምራሃ ይፍለጣ አንቲ ብእሲት ኣይመራኪ ለኪ ውእቱ ብእሲ ኣንቲ ሰበይቲ እቲ ሰብኣይ ንዓኺ ፈለጠኪ የኣምረኪ የኣምራኪ ይፈልጠኪ የኣይምርኪ የኣምራኪ ንኽፈልጠኪ የኣይምርኪ የኣምራኪ ይፍለጥኪ ውእቱ ብእሲ ኣእመሮን ኣይመራሆን ለውእቶን ኣእኑስ ውእቱ ብእሲ ኣእመሮን ኣይመራሆን ለውእቶን ኣእኑስ እቲ ሰብኣይ ነተን ኣንስቲ ፈለጠን የኣምሮን የኣምራሆን ይፈልጠን የኣይምሮን የኣይምራሆን ንኽፈልጠን የኣይምሮን የኣይምራሆን ይፍለጠን ውእቱ አንትን ኣእኑስ ኣይመረክን ኣይመራክን ለክን ውእቱ ብእሲ ኣብትን ኣንስቲ እቲ ሰብኣይ ንዓኽን ፈለጠክን የኣምረክን የኣምራክን ይፈልጠክን የኣይምርክን የኣምራክን ንኽፈልጠክን የኣይምርክን የኣምራክን ይፍለጥክን ውእቱ ብእሲ ኣይመረኒ ኣይመራኒ ሊተ ለብእሲ እቲ ሰብኣይ ንዓይ ንሰብኣይ ፈለጠኒ የኣምረኒ የኣምራኒ ይፈልጠኒ የኣይምረኒ የኣይምራኒ ንኽፈልጠኒ የኣይምረኒ የኣይምራኒ ይፍለጠኒ ውእቱ ብእሲ ኣይመረነ ኣእመራነ ለነ ለእደው የኣምረን እቲ ሰብኣይ ንዓና ንሰብኡት ፈለጠና የኣምረነ የኣምራነ ይፈልጠና የኣይምረነ የኣምራነ ንኽፈልጠና የኣይምረነ የኣእምራነ ይፍለጠና
أنت بأسي أيمركه لو أت بأسي أنت سبأي نت سبأي فلتكايو تأمره تفلطو تأمره نغت فلطو أأمره فلطو أنت بأسي أيمركهم لو أتم أدو እሺ አንታ ሰብኣይ ነቶም ሰብኡት ፈለጥካዮም ተኣምሮሙ ትፈልጦም ተእምሮሙ ንኽትፈልጦም ኣእምራሆሙ ትፍለጦም አንተ ብእሲ ኣይመርካሃ ለይእቲ ብእሲት አንታ ሰብኣይ ነታ ሰበይቲ ፈለጥካያ ተኣምረሃ ትፈልጣ ተእምራሃ ንኽትፈልጣ ኣእምራሃ ፍለጣ አንተ ብእሲ ኣይመርካሆን ለውቶን ኣይኑስ አንታ ሰብኣይ ነተን ኣንስቲ ፈለጥካየን ተኣምራሆን ትፈልጠን ተእምራሆን ንኽትፈልጠን ኣእምራሆን ፍለጠን አንተ ብእሲ ኣይመርካኒ ሊተለ ብእሲ አንታ ሰብኣይ ንዓይኒ ሰብኣይ ፈለጥካኒ ተኣምራኒ ትፈልጠኒ ተእምራኒ ንኽትፈልጠኒ ኣእምራኒ ፍለጠኒ አንተ ብእሲ ኣይመርካነ ለነ ለእደው አንታ ሰብኣይ ንዓና ንሰውት ፈለጥካና ተኣምራነ ትፈልጠና ተእምራነ ንኽትፈልጠና ኣእምራነ ፍለጠና تقبل زيابة نعم تملس ውእቱ ኩለና ንበልዓ بحاده እሺ ውእቱ ብእሲ ኣእምራነ ሊተ ለብእሲ እቲ ሰብኣይ ንዓይኒ ሰብኣይ ፈለጠኒ أنت إنا كون متصني أنت ሽባ አንተ ብእሲ አንተ ሰብኣይ ነቲ ሰብኣይ ተኣምሮ ተኣምራሁ ንኽትፈልጦ አንተ ብእሲ ኣእመርኮሙ ለአእመርኮሙ ለውእቶሙ አንተ በሲ አእምሮን አእምሮን ቶና አንተ አእምሮን ተአምራሆን ተአምረኒ ተአምሮን ተአምራሆን ፍለጠኒ አንተ በሲ አመርከኒ አመርካን በበሲ አተሰባይ ናይን ሰባይ ተአምረኒ ተአምራኒ ንትፈልጠኒ ተአምረኒ ተአምራኒ አምረኒ ፍለጠኒ አንተ በሲ አመርከና ለነ አንተ ሰባይን ትፈልጠን ተአምረነ ተአምራነ ትፈልጠን አምረነ አንተ በሲ አመርካ ለኢቲ በሲ አንተ ሳይና ሰይተ ጣያ ወዲሁም የነታ ዚያ ሕተውላት ንግን መጨረሻ ምስወዳን ሕቶም መጨረሻ አንተ ብእሲ አይመርካሁ ለውኡት ብእሲ አንተ ብእሲ አይመርካሁ ለውኡት ብእሲ አንታ ሰብኣይ ነቲ ሰብኣይ ፈለጥካዮም ተኣምራሁ ትፈልጦ ተኣምራሁ ንኽትፈልጦ ኣእምራሁ ዘንድና ትእዛዝ ጥብቅ ብሎ ታይም ዘንድና ኦኬ ከጥዋ ክልቲ ዘንድና ትእዛዝ ተኣምራሁ ትፈልጦ ተእምሮ ኣይትፍርሐዮ ተእምራሁ ተእምራሁ ንኽትፈልጦ ኣእምራሁ ፍለጦ
አንተ ብእሲ አይመርኮሙ አይመርካሆሙ ለውእቶሙ እደው አንታ ሰብኣይ ነቶም ሰብኦት ፈለጥካዮም ተኣምሮሙ ተኣምራሆሙ ትፈልጦም ተኣምሮሙ ተኣምራሆሙ ንኽትፈልጦም ኣእምሮም ኣይመርካሆሙ ፍለጦም አንተ ብእሲ ኣይመርካሃ ለይእቲ ብእሲ አንታ ሰብኣይ ነታ ሰበይቲ ፈለጥካያ ተኣምራሃ ትፈልጣ ተኣምራ ተኣምራሃ ተኣምራሃ ንፈልጣ ኣእምራ ኣይመርካሃ ፍለጣ አንተ ብእሲ ኣይመርካሃ ዲ ዘሎ አይደለም የተበላሸው ኣእምራሃ ወካስ የብሉ አንተ ብእሲ ኣይመርካ ኦኬ እንታ በውይት ያ በእሺ ተኣምራሃ ትፈልጣ ተኣምራሃ ንኽትፈልጣ ኣእምራሃ ፍለጣ تمام አንተ ብእሲ ኣይመርኮን ኣይመርካሆን ለውእቶን ኣእኑስ አንታ ሰብኣይ ነተን ኣንስቲ ፈለጥካየን ተኣምሮን ተኣምራሆን ትፈልጠን ተኣምሮን ተኣምራሆን ንኽትፈልጠን ኣእምሮን ኣእምራሆን ፍለጠን አንተ ብእሲ ኣይመርከኒ ኣይመርካኒ ሊተ ለብእሲ አንታ ሰብኣይ ንዓይን ሰብኣይ ፈለጥካኒ ተኣምረኒ ተኣምራኒ ትፈልጠኒ ተኣምረኒ ተኣምራኒ ንኽትፈልጠኒ ኣእምረኒ ኣይመራኒ ፍለጠኒ አንተ ብእሲ ኣይመርከነ ኣይመርካነ ለነ ለእደው አንታ ሰብኣይ ንዓና ንሰውት ፈለጥካና ተኣምረነ ተኣምራነ ንኽትፈልጠና ተኣምረነ ተኣምራነ ንኽትፈልጠና ተኣምረነ ተኣምራነ ንኽትፈልጠና ኣእምረነ ኣእምራነ ፍለጠና እሺ ካብውቶ በዲ ካብውቶም ድሓቂ ቦቶም ሕቶ ሓዝዎም ሕንጥጥ እንዳበልኩም መፅንሑ ሽዑ መጨረሻ ሕቶ ጠቕሊልና ክነብሎ ኢና ማለት እዩ እሺ ማነው ቀጥሎ ውእቶም ይመስለና ውእቶም ወዶ ኣይመርዎ ለውእቱ ብእሲ እቶም ሰብኡት ነቲ ሰብኣይ ፈለጥዎ ይኣምርዎ ይፈልጥዎ የእምርዎ ንኽፈልጥዎ የእምርዎ ይፍለጥዎ አንተ ብእሲ ኣይመሩከ ለከ ውእቶም ውደው አንታ ሰብኣይ እቶም ሰብኡት ንዓኻ ፈለጡኻ ይኣምሩከ ይፈልጡኻ የእምሩከ ንኽፈልጡኻ የእምሩከ ይፍለጡኻ ውእቶም ውደው ኣይመርዎም ለውእቶም ውደው እቶም ሰብኡት ነብቶም ሰብኡት ፈለጥዎም ይኣምርዎሙ ይፈልጥዎም የእምርዎሙ ንኽፈልጥዎም የእምርዎሙ ይፍለጥዎም አንቱሙ ውደው ኣይመሩኩሙ ለክሙ እቶም ውደው እቶም ሰብኡት እቶም ሰብኡት ንዓኹ ፈለጥኹም ይኣምሩክሙ ይፈልጥኹም የእምሩክሙ ንኽፈልጥኹም የእምሩክሙ ይፍለጥኹም ውእቶም ውደው ኣይመርዋ ለኢት ብእሲት እቶም ሰብኡት ነታ ሰበይቲ ፈለጥዋ ይኣምርዋ ንኽፈልጥዋ የእምርዋ ይፍለጥዋ አንቲ ብእሲት ኣእመሩኪ ለክ ውእቶም ውደው ኣንቲ ሰበይቲ እቶም ሰብኡት ንዓኺ ፈለጥኺ ይኣምሩኪ ይፈልጡኺ የእምሩኪ ንኽፈልጡኺ የእምሩኪ ይፍለጡኺ ውእቶም ውደው ኣእመርዎን ለውእቶን ኣይኑስ እቶም ሰብኡት ነተን ኣንስቲ ፈለጥዎን ይኣምርዎን ይፈልጥዎን የእምርዎን ንኽፈልጥዎን የእምርዎን ይፍለጥዎን አንተን ኣእኑስ ኣእመሩክን ለክን ውእቶም ውደው ኣንትን ኣንስቲ እቶም ሰብኡት ንዓኹም ፈለጥኹን ይኣምሩክን ይፈልጥኹን የእምሩክን ንኽፈልጥኹን የእምሩክን ይፍለጥኹን ውእቶም ውደው ኣእመሩን ሊተ ለብእሲ እቶም ሰብኡት ንዓይኒ ሰብኣይ ይፈለጡኒ ይኣምሩኒ ይፈልጡኒ የእምሩኒ ንኽፈልጡኒ የእምሩኒ ይፍለጡኒ ውእቶም ውደው ኣእመሩን ለነ ለእደው እቶም ሰብኡት ንዓና ንሰብኡት ፈለጡና ይኣምሩነ ይፈልጡና የእምሩነ ንኽፈልጡና የእምሩነ ይፍለጡና ተቐበል
ውእቶም እቶም እደው አእመሩ وهم لو عملوا ولو እቶም ሰብኡት ነቲ ሰብኣይ عملوا ፈልጥዎ ያእምርዎ نخفضوا يعملوا أنت عمل لك وهم أنت تبعي تمسوك نعرفهم يعملوك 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 እቶም ወደ አመሩ ወደ ውእቱ ይፈልጡዎም ያምርዎም ይፈልጡዎም ወደ ያምረክሙ ይፈልጡዎም ያምርክሙ ይፈልጡዎም ያምሩዋ ያምሩዋ ያምሩኪ ይፍለጡኺ ያምሩኪ ይፍለጡኺ ያምርዎን ይፈልጡዎም ያምሩክን ይፈልጡኽን ያምሩክን أنت بسيط እቶም እደው ኣይመርዎ ለውኡት ብእሲ እቶም ሰብኡት ነቲ ሰብኣይ ፈለጥዎ يأمروا يفلطوا يأمروا نخفطوا يأمروا يفلطوا أنت بأسي أأمرك لك وأتم إدو أنت سبعي أتم صوت نعها فلطخا يأمرك يفلطخا يأمرك نخفطخا يأمرك يفلطخا وأتم إدو أأمروا لو أتم إدو أتم صوت نفتم صوت فلطوا يأمروا يفلطوا يأمروا نخفطوا يأمروا يفلطوا أنتم إدو أأمركم لكم وتم أأمركم أنتم إدو أأمركم لكم وتم إدو أتم صوت وتم صوت نعخو فلطخم يأمركم يفلطخم يأمركم نخفطخم يأمركم يفلطخم وأتم إدو أأمروا ليئتي بأسيت أتم صوت نتا سبيتي فلطوا يأمروا يفلطوا يأمروا نخفطوا يأمروا يفلطوا أنت بأسيت أأمركي لك وأتم إدو أنت سبيتي أتم صوت نعاخي فلطخي يأمركي يفلطخي يأمركي نخفطخي يأمركي يفلطخي وأتم إدو أأمرون اللي علينا همش وأتم إدو أأمرون لو أتون أنس لو أتون فتح وأتم إدو أأمرون لو أتون أنس أدلم أأمرون لو أتون وأتم إدو أأمرون لو أتون أنس وأتم إدو أأمرون لو أتون أنس أأمرون بسيا
اوكي تي ውእቶም እሺ ውእቶም እደው ኣይመርዎን ለውእቶን ኣእኑስ እቶም ሰብኡት ነተን ኣንስቲ ይፈለጥዎን የኣምርዎን ይፈልጥዎን የኣምርዎን ይፈልጥዎን የኣይምርዎን ንኽፈልጥዎን የኣይምርዎን ይፍለጥዎን አንትን ኣእኑስ ኣይመሩክን ለክን ውእቶም እደው አንትን ኣንስቲ እቶም ሰብኡት ንዓኽን ፈለጥኽን የኣምሩክን ይፈልጥኽን የኣይምሩክን ንኽፈልጥኽን የኣይምሩክን ይፍለጥኽን ውእቶም እደው ኣይመሩኒ ሊተ ለብእሲ እቶም ሰብኡት ንዓይ ንሰብኣይ ፈለጡኒ የኣምሩኒ ይፈልጡኒ የኣይምሩኒ ንኽፈልጡኒ የኣይምሩኒ ይፍለጡኒ ውእቶም እደው ኣይመሩነ ለነ ለእደው እቶም ሰብኡት ንዓና ንሰብኡት ፈለጡና የኣምሩነ ይፈልጡና የኣይምሩነ ንኽፈልጡና የኣይምሩነ ይፍለጡና አንትሙ እደው ኣይመርክምዎ ለውእቱ ብእሲ ኣንቱም ሰብኡት ነቲ ሰብኣይ ፈለጥክምዎ ተኣምርዎ ትፈልጥዎ ኣእምርዎ ንኽትፈልጥዎ ኣእምርዎ ፍለጥዎ አንቱም እደው ኣይመርክምዎም ለውእቶም እደው ኣንቱም ሰብኡት ነቶም ሰብኡት ፈለጥክምዎም ተኣምርዎሙ ትፈልጥዎም ኣእምርዎሙ ንኽትፈልጥዎም ኣእምርዎሙ ፍለጥዎም አንቱም እደው ኣይመርክምዎ ማነው ኣይመርክምዎ መዲና ኢልና ነርና አንቱም እደው ኣይመርክምዎ ለይቲ ብእሲት ኣንቱም ሰብኡት ነታ ሰበይቲ ፈለጥክምዋ ተኣምርዋ ትፈልጥዋ ኣእምርዋ ንኽትፈልጥዋ ኣእምርዋ ፍለጥዋ አንቱም እደው ኣይመርክምዎን ለውእቶን ኣይኑስ ኣንቱም ሰብኡት ነተን ኣንስቲ ፈለጥክምወን ተኣምርዎን ትፈልጥዎን ተኣምርዎን ንኽትፈልጥዎን ኣእምርዎን ፍለጥዎን አንቱም እደው ኣይመርክሙን ሊተ ለብእሲ ኣንቱም ሰብኡት ንዓይኒ ሰብኣይ ፈለጥክሙኒ ተኣምሩኒ ትፈልጡኒ ተኣምሩኒ ንኽትፈልጡኒ ኣእምሩኒ ፍለጡኒ ንሕና ድዩ አንቱም እደው ኣይመርክሙን ለነ ለእደው ኣንቱም ሰብኡት ንዓና ንሰብኡት ፈለጥክሙና ተኣምሩነ ትፈልጡና ተኣምሩነ ንኽትፈልጡና ኣእምሩነ ፍለጡና ተቐበሉ ኣንቱም እደው አንትሙ እደው ኣይመርክምዎ ለውእቱ ብእሲ አንቱም እደው ኣይመርክምዎ ኣይፈለጥክምዎ ተኣምርዎ ተኣምርዎሙ
تأمرون تفضلنا تأمرون فلوتنا صوت معنا صوت فلتكمنا أنتم إدو أيمركم هو لو أوت بأسي أنتم صوت نتسبعي فلتكم هو تأمروا تفلتوا تأمروا نختفلتوا أمروا فلتوا أنتم إدو أيمركم وم لو أوتم إدو أنتم صوت نتم صوت فلتكم وم تأمروا تفلتوا تأمروا نختفلتوا أمروا فلتوا أنتم إدو أيمركم هو ليئتي بأسيت أنتم صوت نتا سبيتي فلتكم هو تأمروا تفلتوا تأمروا نختفلتوا أيمروا فلتوا أنتم إدو أيمركم هو لو أوتون أنوس أنتم صوت نتن أنستي فلتكم هو تأمروا تفلتوا تأمروا نختفلتوا أيمروا فلتوا أنتم إدو أيمركموني ليتا لبسين أنتم صوت نعين سبعي فلتكموني تأمروني تفطوني تأمروني نختفطوني أأمروني فلتوني أنتم إدو أيمركمونا لنا لا إدو أنتم صوت نعنا نصوت فلتكمونا تأمرونا تفطونا تأمرونا نختفطونا أأمرونا فلتونا ايش زي اخلنا خوني استرفنا قصال نغوره هجي ناب حطو نقطه حطو انت هليكم كم جمرتا جميركم سافج مالتي يبابي انت ويت حتى اللي خلنا وركا جمرمو قالت كاخلهم هراي أبتي أساسي أبتناي بعل وقتو قال مالتي يأمرك قال بخلت خيد نيرو هو أبترقم جن حنتي إساي بالنيرمو كما يتي إساي ያው ከምዚ ዮናታንን ይባቤን ማለት ይኽልተ በቃ ክልተ ስም ይዘለዎ እምበር ሓደ ትርጓሚ እዩ ኣባሃህላ እዩ ብክልቲኡ ይበሃል ከምዚ አንቀጽ ኢልና ንጥቀመሉ ምስሊ ናይ ቅዳሴ እዎ ብክልቲኡ እዩ ዝበሃል እዚኣ ነይራትኒ ፅቡቅ ወቶም ዝድርቡ መነመን ምዃኖም ምፍላጥ ማለት እዩ ፅቡቅ ትሕቶ هم ዝድርቡ ኣየኖት እዮም ሕጂ እንዳ ክንሪኦም ፀኒሕና ኣይወዳእናዮምን ግን ካብዞም ዝረኣናዮም መነመን ደሪብና ኢልና ውእቱን አንተ መስለኒ መንመንን ውእቱን አንተን ሓቀይ ኣብዚ ረኺብና ኣለና هو ووتن أنتن ውእቱን አንተን ረኺብና ኣለና ዝድርቡ ውእቶም ኸ ደሪቦም ድዮም ኣይደረበ አንቱም ኸ ኣይደረበ ይደረበ ስለዚ ተሪፎም ዘለዉ ከዓ መነመን ይደርቡ ክንሪኦም ኢና ማለት እዩ እዚ ናይ ብምሉእ ግስ ዘገልግል ብዚ 80 ረባሕታ ሕጂ እንታይ እንታይ ርኢና መስለኩም ውእቱ ንክንደይ ፈሊጡ ንዓሰርተ አንተ ንክንደይ ፈሊጡ ንዓሰርተ አንተ ባ አንተ ንሽድሽተ ውእቶም ንክንደይ ፈሊጦም አንቶም ንክንደይ ፈሊጦም ከም ሽድሽተ ስለዚ ጠቕላላ ክንደይ ርኢና ኣለና ማለት እዩ 20 ክድምር 12 ክንደይ 32 እንዲ 32 ርኢና ኣለና ማለት እዩ 80 ክንበፅሕ ክንደይ ተሪፍና ናይ እቲ ናይ ኣንቲ ናይ ውእቶን ናይ ኣንትን ናይ ኣነ ናይ ንህነ ተሪፍና ኣሎ እዚአን ከዓ ብሓንቲ ወንበር ኣብ ዝቕፅል ሰሙን ንውዳእን ማለት እዩ ፅቡቕና ዝኾነ ካልእ ሕቶቶ ዘይሃልይኩም ፀሎት ንግበሩ እሞ ያው ቀፅሉ ቅፀላ ግን ግድን እዩ ሕቶ እንተሃልዩ ግን ሕቶቶ የነታ ወደና ፅባሕ ነገር ኣለኒ እዎ ግድን ናይ ልደት የንግርዶ ፅባሕ ወይስ ኣይ ፅባሕ ናይ ልደት ሓሊፊ ዕለት ክንደይ እዩ ዘሎ ሎማዓንቲ 30 ዲ ግን ፅቡቅ ናይ ልደት ቅኒ ክሕለፍ ዘይግባእ ናይ ልደት ንገሩ ፅባሕ
እሺ كلكم ناي لدت قصر እሺ እሺ ተተዘየለ ያው ጸሎት ንገሩ በለ ሰላም ለኪ እንዘን ሰግን ብለኪ በሐባር ኩልኩም لابوين لابرام ولا زروس كلا ربي يكشف عادي قبور ورد تصلي مري وردة باش وردة فؤادي بمري وردة اللي أتم نفس قناة خدهم مريم لا تمار من سالم لك سالم ساعات ما مع الزبر خلنا نستلف الساعات خلنا استمرنا تمشي الله بالبناية تعبنا نورنا ربنا أنني هذا سلام نبر أنا ضد سلام نبر أنا تنقل يبصحنا أملانا ونزل السماوات قدس الكريم سيدنا مالك هذا مالك لنا سلام لنا السلام عليكم أجزاء السلام علينا ربنا كل شيء زاد من استعين وسعة العالم والعالم سلام الشريعة ملاك وبزيتها مريم سلام لك ድንግል በህሊናኪ ወለምነሳሽ እግዚአብሔር ሰላም ለኪ ብሩክት አንቲ እምአንስቶ በክብር የተወሰ ብስጥኦ ማርያም ለተጸጋ እግዚአብሔር ምስለኪ አሉ ይጸልይ ምህረት በእንቲአነ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማጸናች ጊዜ ነው አምላክ ነው መድኃኒነ ኢየሱስ ክርስቶስ ከአንዲቀ ካህናት ስርየ ኃጢአት በመሸሽ ያበሳ ስልጣነ ዘወሀቦሙ ለአበዊነ ሐዋርያት አበዊ ካህናት አበዊ ዲያቆናት አግብርታውያን አይርጉ ሕፃናት ቅዱሳን ወንጻነ ድላነ ለመንግሥተ ሰማያት እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ከማሁ በእንተ እግዝእትነ ማርያም ለእግዝእትነ ማርያም በእንተ እግዝእትነ ማርያም ክርስቶስ ወጌታ ስርይ ልታዘያት ማለት ነው።